ደሃይ 89 ሜድያ። ኩሎም ዘሚቶም መምሃራን ናብ ገጠር ኩላህና ፋሕ ኢልና። ሕጂ ንዓና እንታይ ገይሮምና፣ ገሌና ኣብኡ ከለና እቲ ምምሕዳርን ናይቶም ተምሃሮ ወፈራን ብሓደ ከም ነካይድ ገይሮምና። ድሓር ኣውራጃ ኣመሓዳሪ ኮይነ ከምኡ እናበልኩ ክሳዕ ክፍለ ሃገር መፅየ፣ ክሳዕ ደርጊ መወዳእታ ነይረ። ባዕሎም ፕረሲደንት ኢሳያስ ንሓፂር ግዜ ብሓደ ነይርና። ናይ ኤርትራ ናጽነት ምንቅስቓስ ሽዑ በዓል ኣቦይ ወልደኣብ ተሰዲዶም ኣለዉ ንግብፂ። ኣብቲ ግዜ እቲ? ኣብቲ ግዜ እቲ ኣብ ግብፂ ነይሮም። ብሬድዮ ዝዛረቡ ነይሮም፣ ንሰምዖ ነይርና፣ ንሳቶም ዝዛረብዎ ዝነበሩ። እቶም ወተሃደራት ናይ ኣምሓራ ምግፋዕ እውን የጋፍዕዎ ስለ ዝነበሩ ነቲ ሰብ፣ ንሕና እውን ከም ተምሃሮ ሰላማዊ ሰልፊ እናገበርና፣ ናጽነት ኤርትራ ኢልና እንዳጨደርና፣ ሓንሳእ ንእሰር፣ ሓንሳእ ንፍታሕ። ፈለማ ክፍለ ሃገር ዘመሓደርኩማ፣ ከም ኣመሓዳሪ ዝጀመርኩምላ፣ ኣየነይቲ ክፍለ ሃገር እያ ኣብ ኢትዮጵያ? ኣብ ባሌ እያ። ድሕሪ እዚኣ ኣብ ትግራይ መፅኤ። ኣብ ትግራይ መፅኤ፣ ትግራይ ክልተ ኣውላዕሎ። ክልተ ኣውላዕሎ። ውቕሮ ትበሃል ከተማ። እዋ። ኣብኣ ነይረ፣ ዓመት ሰሪሐ ኣብኣ። ተጋድሎ ሓርነት ትግራይ ከዓ ሽዑ ጀሚሮም ኣለዉ። ተጋድሎ ሓርነት ትግራይን ኢሃፓን ከዓ ኣብ ዝረኸብዎ ይዋግኡ። በቃ ኣብ ሰለስቴና እያ ነይራ እታ ትግራይ። ኣብ ተሓሕት ተጋድሎ ሓርነት ህዝቢ ትግራይ፣ ኢሃፓ፣ ኢትዮጵያ ህዝቢ ኣብዮታዊ ፓርቲ፣ ተሓዋወሰ ነገር እዩ። በቲ ሕጂ ደሓር ናይ ወፃኢ ኣሎ፣ ናይ በዓል ሶቪየት ሕብረት ጽልዋ ኣሎ። ኣብ ሶቪየት ሕብረት እንዳኸዱ ናይ ኢትዮጵያ ካድረታት ኩሉ መሃር ነይሩ። ስለዚ ኮሙኒዝም ንምስፍሕፋሕ እዩ። ሰላም ዝኸበርኩም ተኸታተልቲ ናይዚ መደብ፣ ከመይ ትኾኑ? ሎም መዓልቲ ምስ ደሃይ 89 ሜድያ ኣለኹም። ሎም መዓልቲ ኣብዚ መደብ ሓደ ዓቢ ጋሻ ዓዲምና ኣለና። መምህር ኢሳቅ ጸጋይ ኢና ዓዲምናዮም ዘለና። ምናልባት ናይ ዕድመ ሰብ ጸጋ ዝኾንኩም ንመምህር ኢሳቅ ጸጋይ ትፈልጥዎ ኢኹም። ክነላለየኩም፣ መምህር ኢሳቅ ጸጋይ ኣብ ስርዓት ደርግ ከም ምክትል ዋና ኣመሓዳርን ድሒሮም እውን ዋና ኣመሓዳሪ ዝነበሩ ኣቦ እዮም። ነዚ ዘሎ ታሪኽ ናቶም ዓቢ ዛንታ ናባና ናብ ወለዶ ንኸመሓላልፍዎ ፍቓደኛ ኮይኖም ክዕሉና ኣብ ግዜኦም ኣብ ሰዓቶም ተረኺቦም ኣለዉ። ብስምኩምን ብስምናን ኣቐዲምና ብልቢ ነመስግን። መምህር ኢሳቅ ጸጋይ፣ ኣቐዲምና ነመስግን። የቐንየለይ። ብጣዕሚ ኢና ነመስግን። እቲ ዕላልና ኣዝዩ ገፊሕ እዩ፣ ግን በዛ ቆቢዕ ክንጅምር። ደጋፊ ኢኹም ናይ ባርሴሎና? እወ። ኩዕሶ ፈቱ እየ። ክንደይ ዓመት ኢኹም ደጊፍኩሞም? ቅድሚኡ ነይርኩም ዲኹም ምስ ካልእ ጋንታ? ካብ ቀደም ጀሚረ፣ እወ። ካብ ፈለማሳ እያ? ኣይቀየርኩምን? ኣይቀይረ፣ ቀይረ። ካበየት ጋንታ? ማንቸስተር ዩናይትድ ነይራ። እወ። ጓርዲዮላ ንዋይ ዓመት ኣሰልጢንዋ እዩ። እወ። እወ። ስጋብ እዚ ደረጃ ዘብጽሓ ከማን ንሱ እዩ። ንሱ እዩ፣ እወ። እወ። ዛንታ ኣለዎ። ሕጂ እውን ንሱ እዩ። ኣብታ ጋንታ ታሪኽ ኣለዎ። ንሱ እዩ፣ ታሪኽ ኣለዎ። ጽቡቕ። እሞ እቲ ዛንታ ኣዝዩ ገፊሕ እዩ። ብዝኾነ ግን መምህር ኢሳቅ ጸጋይ መን እዮም? ክነላለዮም። ኣነ ኢሳቅ ጸጋይ ኢማንዝጊ እበሃል። መምህር ከኣ እባ ንወስኸላ? መምህር ኢሳቅ ጸጋይ ኢማንዝጊ፣ ወት ናይ መጀመርያ መምህርና እንድዩ። እዋ። ሕጂ ብ1945 እየ ተወሊደ። ኣብ ጥቓ መንደፈራ ኣላ ዓዲ መንጎቲ ትበሃል፣ ኣብኣ እየ ተወሊደ ኣክቹዋሊ። ብድሕሪኡ ግን ኣቦይ ኣብ ማዘጋጃ ቤት ዝሰርሕ ስለ ዝነበረ፣ ካብ ዓዲ ንመንደፈራ ምምልላስ ስለ ዘይጠዓመ፣ ጠቕሊልና መንደፈራ ኣቲና። ስለዚ ኣብ መንደፈራ እየ ዳርጋ ዓብየ። መንደፈራ ኣቦይ ናይ ጥልያን ወተሃደር እዩ ነይሩ። ካልኣይ ውግእ ዓለም ምስ ተወድአ ፋሕፋሕ ምስ በሉ ንሱ ንዓዲ ኣትዩ። ስለዚ ህይወትና ኣብ ከም ዝበልኩኻ እሱ ሚኒሲፓሊቲ ማዘጋጃ ትሰርሕ ነይሩ። ኣነ ከዓ ኣብኡ ተማሂረ ዓብየ ተማሂረ ካልኣይ ደረጃ ሻሙናይ ክፍሊ ምስ ወዳእኹ ታሽዓይ ክፍሊ ኣስመራ መፅየ። ኣብ ሉል መኮነን ተማሂረ። ግን 11 ክፍሊ ክበፅሕ ከለኹ ኣቦይ ሞይቱ። ኣቦይ ምስ ሞተ ነቲ ቤተሰብ ዝሕግዞ ስለ ዘየለ ቤተሰብ ክሕግዝ ክብል ኣብ መምህርና ኣትየ። መምህር ኮይነ ባሌ ዝበሃል ክፍለ ሃገር በፂሕኒ፣ ሽዑ ባሌ ዝበሃል። ኣብኡ ሓደ ዓመት ገለ ምስ መሃርኩ እንደገና ኣብ ኣዲስ ኣበባ ዩኒቨርሲቲ ናይ ዳይሬክተር ሱፐርቫይዘር ኮርስ ወሲደ ዳይሬክተር ኮይነ፣ ናይ ጁኒየር ሃይ ስኩል ዳይሬክተር ኮይነ ኣብ ጊኒር ትበሃል ከተማ ኣብኣ ሰሪሐ። ብድሕሪኡ ከዓ ዝተፈላለየ ሓፀርቲ ኮርሳት ወስድ ስለ ዝነበርኩ ኣድቫንስድ ስኩል ኣድሚኒስትሬሽን ዝብል ዲፕሎማ ካብ ኣዲስ ኣበባ ዩኒቨርሲቲ ወሲደ ሰርሕ ነይረ። መምህር ጥራሕ ኣይነበርኩን፣ ሱፐርቫይዘር እውን ነይረ። ስለዚ መምህር ሱፐርቫይዘር ኮይነ ኣገልጊለ። ኣብ መንጎ እዚ ናይ ኣብ ኢትዮጵያ ዝተፈጥረ ኣብ ግዜ ሃይለ ስላሴ ናይ ደርጊ ምንቅስቃስ ናይ ወተሃደራት ብዘይፈልጦ ምኽንያት ተፀዊዐ ኣዲስ ኣበባ ዩኒቨርሲቲ ን3 ወርሒ ናይ ብዛዕባ መሬት ንሓራሲኡ ዝብል ኣዋጅ ስለ ዝወፅእ እሱ ንስኻትኩም ክትሳተፍዎ ተባሂሉ ብዙሓት ሰባት ኢና፣ 100 ንኸውን ተፀዊዕና። ኣብኡ ኣብቲ ዩኒቨርሲቲ ምስ ክኢላታት ናይ ምሕደራ ናይ መሬት ተሓዋዊስና መፅናዕትና ቀፂልና። እቲ ኣዋጅ ረቂቕ ቀሪብልና፣ ነቲ ኣዋጅ ርኢናዮ፣ ዝድገፍ ደጊፍና፣ ዘየድሊ ከዓኒ ኣትሪፍና። እቲ ኣዋጅ ከም ዝወፅእ ተገይሩ። ሕጂ እቲ ኣዋጅ ክወፅእ ከሎ ሽዑ እዚ እድገት ብህብረት ዝብልዎ ነይሩ፣ ናይ ዘሚቱ ሽዑ ኩሉ ናይ ሃይ ስኩል ተምሃራይን ናይ ዩኒቨርሲቲን ኩሎም ዘሚቶም መምሃራን ናብ ገጠር ኩላህና ፋሕ ኢልና። ሕጂ ንዓና እንታይ ገይሮምና፣ ገሌና ኣብኡ ከለና እቲ ምምሕዳርን ናይቶም ተምሃሮ ወፈራን ብሓደ ከም ነካይድ ገይሮምና። ኣነ ሕጂ ናይታ ሓንቲ ወረዳ ከም ኣመሓዳርን እንደገና ሴንተር ከዓ ነራ፣ ማእከል ነራ፣ ናይቲ ወፈራ ማእከል ስለ ዝነበረት ኣብኡ ኣወሃሃዲ እየ ነይረ። ከምዚ ኢሉ እቲ ወፈራ ምስ ተወደአ በቃ ኣመሓደርቲ ኮይንና። ብኡ ኣነ ጀሚረ። ድሓር ኣውራጃ ኣመሓዳሪ ኮይነ ከምኡ እናበልኩ ክሳዕ ክፍለ ሃገር መፅየ። ክሳዕ ደርጊ መወዳእታ ነይረ። ፅቡቕ። እስከ ናብ መምህር ኢሳቅሲ ናብ ንእስነቶም ክንመልሶም። ከመይ ዓይነት ውዑይ ዲኹም ነይርኩም? ምናልባት ብዓለም ንስኻ ክትዛረብ የፀግም እንድዩ። ውዑይ ድበልኩም መንእሰይ ዲኹም ነይርኩም? ህድእ ድበልኩም? ኣዚኹም ኢኹም ምናልባት ሓላፊ ምስ ኮንኩም ዲኹም ከምኡ ኮንኩም? እምበር ብጣዕሚ ኣብ ሕጊ ትኣምኑ ኣቦ ኢኹም። ነዊሕ ግዜ ኣዕሊልና ኢና። ካብ ሕጊ ሰተት ክትብሉ ኣይደልዩን ኢኹም። ከመይ እዩ ነይሩ መምህር ኢሳቅ ጸጋይስ ብንእስነቱስ ከመይ ነይሩ? ማእከላይ እየ ነይረ። ብዙሕ ውዑይ ኣይነበርኩ። ኣጸቢቑ ህዱእ እውን ኣይነበርኩ። እቲ ማእከላይ ነይሩ እቲ ናተይ ነቲ ግዜ እቲ ዝነበረ። ምስ ሰብ ምብኣስ ኣይፈቱን እየ። ብዙሕ ግዜ ከም መንእሰይሲ ብዙሕ ኣይተጋጨኹን ኣይተባኣስኩን። ሓደ እሱ እቲ ባህርያት ናተይ እዩ። ምስ ሰባት ኣይጋጮን እየ ነይረ። ሰላማዊ እየ። ትምህርቲ ፈቱ ነይረ። ብኸምዚ እየ ኣሕሊፈዮ። ትምህርትኩም ከመይ ነይርኩም? ደረጃኹም ትምህርቲ ከመይ ነይሩ? ደሓን እየ ነይረ። ደሓን እየ ነይረ። ሓደ ሓደ ግዜ ኣብቲ ብልጫ ቀረብ እወስድ፣ ሓደ ሓደ ግዜ ከዓ ቶፕ 10። ሻውዓይ ሻሙናይ ገለ ወፅእ። ሓደ ሓደ ግዜ ከዓ ሳልሳይ ቀዳማይ ካልኣይ እውን ሓደ ሓደ፣ ኩሉ ሳዕ ኣይኮነን። ምስ ንፉዓት ተምሃሮ ኢኹም ትፅብፀቡ ነይርኩም? እወ፣ ምስ ልከ እዩ። ምኽንያቱ እቲ ሽዑ ዝነበረ ናይ ካብ ሻሙናይ ናብ ታሽዓይ መሕለፊ እቶም ልዑል ነጥቢ ዘምፃእና ኢና ኣብ ልኡል መኮነን ኣቲና። ኣብቲ ግዜ እቲ ልኡል መኮነን ዝበሃል ነበረ ቤት ትምህርቲ ኣብኡ ኣቲና። ጽቡቕ። ደቂ ክላስኩም መን ትዝክሩ? ካብ መማህርትኩም ሽዑ ዝነበሩ ኣብ ጽቡቕ ደረጃ ዝበጽሑ ክኾኑ ይኽእሉ፣ ብህይወት ዘለዉ ክኾኑ ይኽእሉ፣ ደየለዉ ክኾኑ ይኽእሉ፣ ብህይወት እውን ዝሓለፉ ክኾኑ ይኽእሉ፣ ኣብ ጽቡቕ ደረጃ ዝበጽሑ ክኾኑ ይኽእሉ። መን ትዝክሩ መማህርትኩም? ብዙሓት ኣለዉ። ሕጂ እዚ ናይ ሕርሻ ሚኒስቴር ዘሎ ኣቶ ኣረፋይነ በርሄ፣ እዚ ኣብ ኣምባሳደር እስቲፋኖስ ቻይና ዘሎ፣ ሕጂ ዝዝክሮም እዮም እምበር ቀስ ኮፍ ተይለ እኳ ብዙሓት ክዝክር ይኽእል እየ። ባዕሎም ፕረሲደንት ኢሳያስ ንሓፂር ግዜ ብሓደ ነይርና። ኣብ ሓደ ክፍሊ ተማሂርኩም? እወ። ኣብ ክንደይ ክፍሊ? ኣብ 10ይ። ኣብ 10። ምኽንያቱ ታሽዓይ ምስ መፁ ንሳቶም፣ ንሕና ኣብቲ ልኡል መኮነን ተሪፍና፣ ኣብቲ ንሳቶም ኣብዚ ቀደም ቤት ትምህርቲ ዋልዝ ዝበሃል ነይሩ እንዳ ሴታ፣ ኣብኡ ንሓደ ዓመት ኣብኡ ፀኒሖም ደሓር እዮም ኣብ 10 እዮም ተሓዊሶምና ስለ ዝፀበበ። ዘሊለ ኣለኹ፣ ርዳእኒ እንዲ ዘሊለ እንድየ ዘለኹ። እዛ ዛንታ ግን ጽብቕቲ እንድያ። ዘሊለ ኣለኹ፣ ጌና ክንመጽኣ ኢና፣ ቀስ ኢልና ኢና ክንከይድ። ሽዑ ነይሩ ድዩ መንቋሕቋሕታ ናይ ሃገር ገለ ትፈልጡ ነይርኩም ሽዑ ኣብቲ ዕድመቲ? እዎ፣ ነይሩ ነይሩ። ምኽንያቱ ሽዑ እቲ ናይ ኤርትራ ናጽነት ምንቅስቓስ ሽዑ በዓል ኣቦይ ወልደኣብ ተሰዲዶም ኣለዉ ንግብጺ። ኣብቲ ግዜ እቲ? ኣብቲ ግዜ እቲ ኣብ ግብጺ ነይሮም። ብሬድዮ ዝዛረቡ ነይሮም፣ ንሰምዖ ነይርና፣ ንሳቶም ዝዛረብዎ ዝነበሩ ብትግርኛ ካብ ካይሮ ዝፍኖ ዝነበረ ነይሩ። ግን ክሳዕ ክንድዚ ግን እቲ ንቑሕ ዝኾነ ናይ ፖለቲካ እንታይ ሽሙ ኣይነበረናን። ኣክቹዋሊ ግን ስምዒት ሃገር ነይሩና። ስምዒት ሃገር፣ በቲ እዋን እቲ ዝነበረ ኩነታት ክንሪኦ ከለና ንኣሽቱ ኢና፣ ብዙሕ እውን ብዛዕባ ውድብ ንፈልጦ ነገር የለን። ግን እቲ ስምዒት ሃገር ነይሩ። ምኽንያቱ ኣብቲ እዋን እቲ ዝነበረ እቶም ወተሃደራት ናይ ኣምሓራ ምግፋዕ እውን የጋፍዕዎ ስለ ዝነበሩ ነቲ ሰብ፣ ንሕና እውን ከም ተምሃሮ ሰላማዊ ሰልፊ እናገበርና፣ ናጽነት ኤርትራ ኢልና እንዳጨደርና፣ ሓንሳእ ንእሰር፣ ሓንሳእ ንፍታሕ፣ ከምኡታት ነይሩ። ምእሳር ምፍታሕ ብዙሕ ነይሩ። ምእሳር ምፍታሕ ብዙሕ እዩ ነይሩ። እወ፣ እወ። ኣስሩና፣ ደሓር ፈትሑና። ጽቡቕ። እስከ እቲ ገዛኹም፣ ናይ ገዛኹም ቁጠባ ከመይ እዩ ነይሩ? ኣቦኹም ሲ ተምሃራይ ከለኹም እዮም ዓሪፎም። እወ። ቁጠባ ናይ ገዛ ከመይ እዩ ነይሩ? ማለትሲ ዋላ ናይ መምህር ዘእተወኩምን ስድራ ክትሕግዙ ኢኹም ናብ መምህር ኣቲኹም? ወል እቲ ቁጠባ እንታይ መስለካ፣ ኣብ ዓዲ ሕርሻ ስለ ዝነበረ ነይርና፣ መሬት ነይርና ኣብ ዓዲ። ዝያዳ ካብቲ መሬት ናይ ዓዲ ኢና ንድገፍ ነርና እምበር፣ እተን ዝነበራ ደሞዝ ሽዑ 80 ብር እየን። 80 ብር ክራይ ገዛ ከፊልካ ገለ ቢልካ እኹል ኣይነበረን። ብኡ እየ ኣነ እውን ኣቋሪፀ ናብ መምህርና ኣትየ ደሓር ነቶም ስድራይ ክድግፍ ዝደለኹ። ናብ ዩኒቨርሲቲ ምስ ብፆትኩም ተፀዊዕኩም ክትከዱ ከለኹም እንታይ እቲ ክራይቴርያ መምዘኒኦም ነይሩ? ንምንታይ ዕላማ? እቲ መምዘኒኦምስ እንታይ እዩ ነይሩ እቲ ነጥብታት? ናይ መሬት ኣዋጅ። እዋ። ናይ መሬት ኣዋጅ ይወፅእ ስለ ዘሎ ንስኻትኩም ክትርእይዎ ግባእ፣ ከም መምሃራን ከዓ ንህዝቢ ዝጠቅም ስለ ዝኾነ ክትድግፉ፣ ኣብኡ ከሎ ከዓ እቲ መሃይምነት ምጥፋእ ከዓ ነይሩ። እቲ በዓል ኩባ ገለመለ ከምኡ ዝገበርኦ ታሪኻዊ ክስታይ እንዲ ነይሩ፣ ሊትረሲ ካምፔይን። ኣብኡ እግረ መንገዱ ከዓ ናይ ስራሕ ወፈራ እዩ ነይሩ። ስለዚ ኣብ ሙሉእ ኢትዮጵያ ይኹም ተገይሩ ነይሩ ሽዑ። ዝክረኒ ኣብ ኤርትራ ኣይተገብረን። ብፍሉይ ኣይኮነን። ብፍሉይ ኣባኹም ኣይኮነን። እወ፣ ኖ፣ ኖ፣ ኤክሰፕት ኤርትራ ንሙሉእ ኢትዮጵያ ነይሩ እቲ ናይ እድገት ብህብረት ዝበሃል ወፈራ ነይሩ። ኣብ ኤርትራ ኣይጥዕምኒ ተባሂሉ እዮም ገዲፎሞ። ኣይ ዶንት ኖው ምኽንያት ነይሮም ሽዑ። ጽቡቕ። ዝኸበርኩም ተኸታተልቲ ናይዚ መደብ ምስ ደሃይ ኤሪ 9 ሚድያ ኣለኹም። ምሳና ዘለዉ ጋሻና መምህር ኢስሓቅ ጸጋይ እዮም። መምህር ኢስሓቅ ጸጋይ ምክትል ዋና ኣመሓዳሪ ነይሮም፣ ደሓር ናብ ዋና ኣመሓዳሪ ዝሰገሩ ኣቦ እዮም። ምስኦም ዘሎ ዛንታ ሎሚ ኩሉ እኳ ንበጽሖ ኣይብልን፣ ግን ጀሚርና ኣለና። ክሳብ ፍጻመ መደብና ተኸታተሉና። እዚ መደብ እዚ ንኩሉ ክባጻሕ ድማ ሳብስክራይብ፣ ሼር፣ ላይክ ምስ ኮመንት ብምግባር ንኩሉ ከም ዝባጻሕ ግበሩ። ዕላልና ክንቅጽል ኢና። ፈለማ ክፍለ ሃገር ዘመሓደርኩማ፣ ከም ኣመሓዳሪ ዝጀመርኩምላ ኣየነይቲ ክፍለ ሃገር እያ ኣብ ኢትዮጵያ? ኣብ ባሌ እያ። ኣብ ባሌ ኣብ መንደዩ ኣውራጃ ትበሃል፣ ኣብ ጎባ፣ ዙርያ ጎባ፣ ባሌ ጎባ፣ ኣብታ ዙርያ እያ ነይራ። ሽዑ ክንደይ እቲ ስፍሓት ናይ ተመሓድርዎ ዝነበርኩም ክሳብ ክንደይ ይበጽሕ? ሽዑ እኮ እቲ እንታይ ነይሩ መስለካ፣ እቲ መሬት መብዝሕትኡ ናይ ሃብታማት እዮም ሒዞምዎ ነይሮም እቲ መሬት። እቲ መሬት ናይቶም ጭቁናት ሓረስቶት ዝነበረ እዩ። ደሓር ግን ግብሪ ይከፈልኩም እንዳተባህሉ እንዳተመንጠሉ እንዳተመንጠሉ እቶም ሃብታማት ብጋሻ መሬት ብዙሕ ይሕዙ ነይሮም። ሕጂ እቲ ኣዋጅ እንታይ እዩ ዝብል ነይሩ? እቲ መሬት ካብቶም ሃብታማት ተወሲዱ ነቶም ጢሰኛታት ዝበሃሉ ሓረስቶት ማለት እዩ። ሰብ መሬት ከለዉስ ግን ተሓድጉ። ስለዚ ንዕኦም ክሳዕ ርብዒ ጋሻ መሬት፣ ርብዒ ጋሻ መሬት ክወሃቦም ንኹሎም ነቶም ሓረስቶት ተመንጢሉ ክወሃቦም፣ ካብቶም ሰብ ርስቲ ተወሲዱ ነቶም ጢሰናታት ክወሃብ፣ ነቶም ሓረስቶት ክወሃብ። ስለዚ ሓረስታይሲ ካብ መሬት የብሉን ዝበሃል ነበረ፣ ሕጂ በዓል መሬት ኮይኑ። ንሳ እያ ነይራ እታ ኣዋጅ። ሕጂ እዚ ኩሉ ተምሃራይ ዝዘመተ ከዓ እሞ ኢትዮጵያ ዝወፈረ ነዚ ንምትኽኻል እዩ። እቲ መሬት ነቶም ድኻታት ሓረስቶት ክወሃብ፣ እቶም ሰብ መሬት ዝነበሩ ከዓ ከም ሰቦም ሓንቲ ርብዒ ጋሻ መሬት ተዋሂብዎም። ሕጂ ሓንቲ ጋሻ መሬት ሲ ንሸሞንተ ሰብ ገለ ትከፋፈል ነይራ ማለት እዩ። ሓንቲ ኣፍ እዩ ዝወስድ እቲ በዓል ርስቲ ዝነበረ በዓል መሬት፣ ሓንቲ ኣፍ ወስድ፣ እቲ ዝተረፈ ነቶም ሓረስቶት ወሃቦም ነይሩ። እዚ እዩ ነይሩ እቲ ቀንዲ። ሕጂ ብዙሕ ምስሕሓብ ነይሩ፣ ክሳዕ ሽፍትነት ነይሩ። ዝሸፈቱ መሬትና ኣይንህብን ኢሎም ዝኸዱ ብዙሕ ጸገም እዩ ነይሩ። መሬት ከዓ ኣዛራቢ እንድዩ። መሬት ኣዛራቢ እዩ። እወ። ሕጂ ዝኾነ ኮይኑ ዋላ ሙሉእ ብሙሉእ ስታይ ይበል እምበሪ እቲ መሬት ዘይነበሮ ሓረስታይ መሬት ረኺቡ። ሓደ ዓብዪ ነገር ተገብረ እዩ። ካልኣይ ምስኡ ከዓ ጎኒ ንጎኒ መሃይምነት ንምጥፋእ ዝግበር ዝነበረ ወፈራ ከዓ ሳክሰስፉል ኮይኑ። ውፅኢታዊ ነይሩ። ውፅኢት ኣምፂኡ። ሽዑ ከመይ ተቐቢሎምኹም? ኤርትራዊ ኢኹም፣ እቲ ባህሊ ካሊኡ፣ ንስኹም ከ ኣብቲ ባህሊ ዓበኹምን ኣብቲ ንስኹም ተመሓድርዎ ዝነበርኩም ከመይ ተቐቢልኩም እቲ ህዝቢ? ንስኹም ከ ከመይ ተቐቢልኩሞ ነቲ ስራሕ? እንታይ ምስለካ ኣብቲ እቲ ናይ እድገት ብህብረት ወፈራ ኣይፈተዎን ሰብ ርስቲ፣ እቶም ሰብ መሬት ዝነበሩ ይፈተዎን ኣይተቐበልዎን። ግን እቲ መንግስቲ ከዓኒ ወተሃደራዊ መንግስቲ ስለ ዝነበረ ብሓይሊ ነቶም ዝሸፈቱ ድዮም ዝዓመፁ እንዳሃደነ እንዳበለ ብዝተኻእለ መጠን እቲ መሬት ዘይነበሮ ሓረስታይ መሬት ምስ ረኸበ እውን ብጎኒ ዕጢቕዎ መንግስቲ ነብሱ ክሕሉ ጀሚሩ። ኣትሊስት ግን እቲ በዓል ርስቲ ኣይተቐበሎን። ሕጂ እቲ ኣብ ሙሉእ ኢትዮጵያ ዝነበረ ኩነታት እንድዩ። ሕጂ ዳርጋ ኣመሓደርቲ መማህራን ነበርና ኢና ኮይንና። መማህራን ነበርና፣ መብዛሕትኡ መምህር ነበረ እዩ። ስለዚ እቲ ህውከት ቀፂሉ ነይሩ። ግን ወተሃደራዊ መንግስቲ ወተሃደራዊ ስለ ዝኾነ ብሓይሊ ዓጊትዎ እምበር ኣይተቐበሎን። ንዓኹም ከ ካብቲ ሕብረተሰብ ስለ ዘይተወለድኩም እንታይ ዕንቅፋት ኣጋጥመኩም ነይሩ? እዎ፣ ናይ ቋንቋ ፀገም ነይሩ። ናይ ኦሮሞ ቋንቋ ስለ ዝኾነ በስተርጓም እንዳተዛረብካ እዩ። እናተርጎምካ። ደሓር ግን እወ፣ ሓደ ሓደ ቆቁር ምስማዕ ገለመለ ተጀሚሩ እምበር ናይ ቋንቋ ሽግር ነይሩ። ደሓር ከዓ ደርጊ ኣባላት ኣለዉ ምሳና፣ ካብ ዝተፈላለዩ ክፍልታት እውን መፂኦም ምሳና ዝዋስኡ ነይሮም። ብኸምኡ ይኸይድ ነይሩ እምበር ከምዚ ዝበልካዮ ባህሊ፣ ቋንቋ ኣብ ዘይትፈልጦ ህዝቢ ከይድካ ከተመሓድር ከቢድ እዩ። ብሓቂ ክብደት ኣለዎ። ኩለንተናዊ ክብደት ኣለዎ። ድሕሪ ናበይ ቀፂልኩም? ድሕሪ እዚኣ ትግራይ መፅኤ። ኣብ ትግራይ መፅኤ፣ ትግራይ ክልተ ኣውላዕሎ። ክልተ ኣውላዕሎ። ውቕሮ ትበሃል ከተማ። ኣብኣ ነይረ ዓመት ሰሪሐ ኣብኣ። ከም ምንታይ ኮንኩም ኢኹም ሰሪሕኩም ኣብኡ? ከም ኣውራጃ ኣመሓዳሪ። ኣውራጃ ኣውላዕሎ። ኣውራጃ ክልተ ኣውላዕሎ እያ ትበሃል። ክልተ ኣውላዕሎ። ክልተ ኣውላዕሎ ኣብኣ ነይረ። ኣብኡ ከዓ ክንቀሳቐስ ኣይትኽእልን ኢኻ። ኣብቲ ግዜ እቲ ኢሃፓ ነይሮም። ኣብ በዓል ኣሲምባ ሒዞሞ ነበሩ ቦታ። ኢሃፓ እንቀሳቐሱ ነይሮም። ኢሃፓ ከዓኒ ሰራዊት ነይርዎም። ኣብ ኣሲምባ ነይርዎም ሰራዊት ዘሰልጥንዎ። ነቲ ህዝቢ ዳርጋ ንሶም እዮም ክምህርዎ ዝውዕሉ ነይሮም። ከቢድ ቃልሲ እዩ ነይሩ። ከቢድ ቃልሲ ነይሩ። በቲ ሓደ ወገን ከዓ እንደገና ከዓ ተጋድሎ ሓርነት ትግራይ ከዓ ሽዑ ጀሚሮም ኣለዉ። ተጋድሎ ሓርነት ትግራይን ኢሃፓን ከዓ ኣብ ዝረኸብዎ ይዋግኡ። በቃ ኣብ ሰለስቴና እያ ነይራ እታ ትግራይ። ኣብ ተሓሕት ተጋድሎ ሓርነት ህዝቢ ትግራይ፣ ኢሃፓ፣ ኢትዮጵያ ህዝቢ ኣብዮታዊ ፓርቲ፣ ደርጊ። እዚኦም ሰለስቴና ኢና ነይርና ኣብ ትግራይ። ሰለስቴኹም ተመሓድሩ። ነናትኩም ቦታ ነይርኩም? በቃ ሓንሳእ ሓንሳእ መፁና፣ እቲ ከተማ መፂኦም ተኩሾም ኣቢሎም ገለ ይኸዱ። መዓልቲ መዓልቲ ነቲ ህዝቢ እንዳኣከቡ እሶም እዮም ዘንቅሕዎ። ከምኡ እዩ ነይሩ ክሳዕ መወዳእታ ትግራይ ለቒቖም ዝኸዱ ኢሃፓ ከምኡ ነይሩ። ሕጂ እንታይ እዮም ዝብልዎም ንኢሃፓ? ዓሲምባ እዮም ዝብልዎም። ዓሲምባ። ዓሲምባ እንድያ እታ ሴንተር ናቶም ነይራ። ኣብኣ እዮም ትሬኒንግ ሴንተር ነይርዎም። ካብ ኣዲስ ኣበባ እናመፁ ንኣሲምባ ይመፁ ነይሮም፣ ንኢሮብ ኣከባቢ። ፅቡቕ። ክንደይ ዓመት ፀኒሕኩም ኣብኡ ሽዑ? ኣብ ናይ ክልተ ኣውላዕሎ? ክልተ ኣውላዕሎ ሓንቲ ዓመት እያ። ሓንቲ ዓመት እያ። ብሓፈሻ እቲ ህይወት ከመይ ነይሩ? ተመክሮኹም እንታይ ይመስል ኣብኡ? እቲ ህዝቢ ከመይ ይመስል? ካብ ሓዊ ናብ ሓዊ ይብለካ። ኣነስ ከቢድ እዩ ነይሩ። ንኣሽቱ ስለ ዝኾንና ግን መቸስ ንፃወሮ ነይርና። ደሓር እንታይ እቲ ኣነስ እቲ ማርክሲዝም ሌኒኒዝም ኣምነሉ ነይረ። ኢን ፕሪንሲፕል እቲ ስርዓት ናይ ኮሙኒዝም እቲ ናይ ኣብቲ ዝለዓለ ደረጃ ናይ በፅሐ እምበር ንህዝቢ ብዙሕ ዝጠቅም ኣካይዳ ነይርዎ። ሓደ መሬት ንኹሉ ብማዕረ ክረክብ፣ ካብ ድንቁርና ክወፅእ እዚታት ዝነበረ እዩ። ግን ደሓር ወተሃደራዊ መንግስቲ ወተሃደር ምዃኑ ይተረፎን ብዙሕ ነገራት ክባላሾ ጀሚሩ። ኣብቲ ናይ ስልጣን ምምቕራሕ ይኹን ኣብ ገለ ይኹን ብዙሕ ነገራት እንዳተባላሸወ ከይዱ እምበር እቲ ኣጀማምርኡ ሲ ግን ኮንፊውዝድ እዩ ነይሩ። ኣብ ኢትዮጵያ እውን ገሊኦም ኢትዮጵያ ትቅደም ይብሉ እቶም ደርጊ። ሓደ ሓደ ግዜ ኢትዮጵያ ትቕደም ኢልካ ክትቅድም ኣለዋ ኢትዮጵያ ዝብል ሓደ ስሩ ዘይፍለጥ ፍልስፍና ማለት ሲ ተሓዋወሰ ነገር እዩ። በቲ ሕጂ ደሓር ናይ ወፃኢ ኣሎ፣ ናይ በዓል ሶቪየት ሕብረት ፅልዋ ኣሎ። ኣብ ሶቪየት ሕብረት እንዳኸዱ ናይ ኢትዮጵያ ካድረታት ኩሉ መሃር ነይሩ። ስለዚ ኮሙኒዝም ንምስፍሕፋሕ እዩ እቲ ሽዑ ዝነበረ። ግን እቲ ህዝቢ ብደረጅኡ ስለ ዘይመፀሉ ክቕበሎ ኣይከኣለን። ብኡ እዩ ከዓኒ ክሰምር ዘይከኣለ። ደርጊ ከምቲ ዝሓሰቦ ክኸደሉ ኣይከኣለን። ሓደ ኣብ መንጎ እቲ መሰረተ ሓሳብ ናይ ሶሻሊዝም እንዳመንመነ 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 ከይዱ፣ ደሓር ሕውስዋስ ኢኮኖሚ ኢሎም ደርጊ፣ ሚክስድ ኢኮኖሚ ኢና ነካይድ ክብሉ ኢሎም፣ ናሽናል ዴሞክራቲክ ሪቮሉሽን፣ ሃገራዊ ዲሞክራሲያዊ ሰውራ ዝብል ፕሮግራም ኣውፅኦም። ኣብቲ ፕሮግራም they tried to ፈቲኖም ናብ ሶሻሊዝም ዘሰጋግር መንገዲ ክረኽቡ ብዙሕ ተፈቲኑ። ግን ኣይኮነን። ስለዚ እዚ እቲ ኮንፊውዥን እዩ ነይሩ፣ ኮንፊውዥን ነይሩ ናይ ብሓቂ። ሓደ ግዜ በቃ ናበይ ገፁ ከይድ ከም ዘሎ እውን ዘይርድኣካ ግዜ ነይሩ። ተኣንፈትዎ። ግን ተወሰኑ ከዓ ከም በዓል መንግስቱ ሃይለማርያም እቲ ሶሻሊዝም ኣትሪርና ክንሕዞ ኣለና፣ ዘዋፅኣና ንሱ እዩ፣ ንሓፋሽ ዝጠቅም እሱ እዩ፣ እቲ ዲሞክራሲያዊ ሰውራ ክካየድ ኣለዎ፣ ደሓር ናብ ሶሻሊዝም ንሰጋገር ዝብል ግምት እዩ ነይሩ። ኣይኮነን ግን ኣብ መንጎ ከም ዝረኣካዮ ሃፀይ ሃይለ ስላሴ እውን ኣብቂዖም፣ ደርጊ ገዚእዋ ንኢትዮጵያ። ግን እቲ ሽዑ ዝነበረ ኩነታት ሲ ናይ ብሓቂ ህዝቢ ተቐቢልዎ ድዩ ኣይተቐበሎ ድዩ እንታይ ኢልካ ክትግምግም እውን ኣሸጋሪ እዩ ነይሩ። ግን ሓንቲ ነገር እንታይ ነይራ? ሓረስታይ መሬት ስለ ዝረጋገፀ ደጊፍዎ ነይሩ ነቲ ናይ ደርጊ ምንቅስቃሳት። ክሳዕ ደሓር ብልሽውና መፂኡ፣ እቲ ናይ ህዝቢ ጥቕሚ ክጋሃስ ምስ ጀመረ ይረኣሉ ፀገም ተፈጢሩ እምበሪ ኣብቲ መጀመርያ ደጊፍዎም ነይሩ። እታ ነጥቢ ከዓ ፅብቕቲ እያ። እታ ነጥብስ ተደግፎ እያ። እዎ ተደግፍ እያ። መሬት ረኺቡ፣ መሬት ረኺቡ። መሬት ሓያል እንዲ። መሬት ሓያል እዩ። ብድሕሪኡ ከዓ ፋብሪካታት ተወሪሸን፣ ፋብሪካ ስኳ ነቲ ጥቕሚ ንደርጊ እዮም ገይሮሞ እምበር ንህዝቢ ዋላ ብዙሕ ዝጠቐሞ ነገር የለን። ፋብሪካታት ወሪሾም፣ ገዛ ወሪሾም፣ ትርፊ መሬት ወሪሾም፣ እዚ ኩሉ ተወሪሹ ንሓፋሽ ህዝቢ ረብሓ ውዒሉ ነይሩ ተዝኸውን ፀገም ኣይምተፈጥረን ነይሩ። ግን ኣብ መንጎ ኣይኮነን፣ ከም ዝተሓስበ ኣይኮነን። መምህር፣ ሓንቲ እባ ክሓተኩም ደለኹ ኣነ። ሽዑ ተጋድሎ ሓርነት ትግራይ ክቃለሱ ከለዉ ሲ ንህዝቢ ትግራይ ዝሓሸ ናፅነት ንኸምፅኡ እዮም ዝቃለሱ ነይሮም። እወ። ሽዑ ህዝቢ ትግራይ ኣካል ኢትዮጵያ ኮይኑ ዶ ይስምዖ ነይሩስ ዋላ ኣብ መግዛእቲ ዘሎ ኮይኑ ይስምዖ ነይሩ? ኣብቲ ግዜ እቲ ኣካል ኢትዮጵያ ኮይኑ እዩ ዝስምዖ ነይሩ። ግን እቲ ናይ መጀመርያ ማኒፌስቶ፣ ተጋድሎ ሓርነት ትግራይ ዘውፅኣቶ ማኒፌስቶ ንናፅነት ትግራይ እዩ ዝብል። ሕጂ በዚ ብዙሕ ወቐሳታት ነይርዎም። ከመይ ጌርኩም በይንኹም ካብቲ ህዝቢ ኢትዮጵያ ተፈሊኹም በይንኹም ትቃለሱ? ፕሮግራምኩም ለውጡ ዝብል ፀቕጢ ነይርዎም ካብ ብዙሕ ኣካባቢታት። ብፍላይ ህዝባዊ ግንባር ብዙሕ ሃናፂ ዝኾነ ሓሳባት እንዳሃበ ከዕርዮም ይፍትን ነይሩ። እቲ ዓብዪ ግደ ከማን ኣብዚ ክሳዕ መወዳእታ ክዕወቱ ዘግበሮም ናይ ህዝባዊ ግንባር ምኽርን ሓሳባትን ድጋፍን እዩ። ተራስ ነይርዎ ህዝባዊ ግንባርሲ። ህዝባዊ ግንባርሲ ኣብ ምምእዛኖምሲ ተራ ነይርዎ። ብጠወ ኣርምዎ ኢልዎም። ኣካየዳኹም፣ ፕሮግራምኩም ንህዝቢ ዝኸውን ግበርዎ እዮም ተባሂሎም። ሽዑ እቲ ህዝቢ፣ ሽዑ ተጋድሎ ሓርነት ትግራይ ሲ ጉሪላ ፋይተር እዮም ነይሮም። እወ። ጉሪላ ፋይተር እዮም ዘለዉ። እወ። ከመይ ይደናገጥ ነይሩ እቲ ህዝቢ ሽዑ ነቶም ተቓለስቲ ናይ ተጋድሎ ሓርነት ትግራይ ሲ ከመይ ይድግፎም ነይሩ? ናይ ትግራይ ዶ? እቲ ህዝቢ ትግራይ ከመይ ይሕግዞም ነይሩ? ይድግፎም ነይሩ። ይድግፎም ነይሩ። ግን ከም ዝበልኩኻ ተጋድሎ ሓርነት ህዝቢ ትግራይ ንሕና ንትግራይ ነፃ ክነውፅእ ኢና እዩ ነይሩ። በይንኹም ክትወፁ ኣይትኽእሉን ኢኹም፣ ካብ ዝተረፈ ህዝቢ ኢትዮጵያ ተፈሊኹም ክትከዱ ኣይትኽእሉን ኢኹም ከዓ በሃሉ ነይሩ። ሕጂ እቲ ህዝቢ ሓደ፣ እቲ ዝነበረ ስርዓት ናይ ፊውዳሊዝም ስርዓት ኣብ ትግራይ ሱር ሰዲዱ ስለ ዝነበረ፣ እቶም መኳንንቲ ናይቲ ሃፀያዊ ስርዓት ይቃወምዎም ነይሮም፣ ሸፊቶም እውን ነይሮም። በዓል እዞም ኢድዩ ዝብልዎም፣ እቶም መኳንንቲ ናይ ትግራይ ዘለዎ፣ ዓበይቲ ዘለዎ ኩሎም ይዋግእዎም ነይሮም ንተጋድሎ ሓርነት ትግራይ። ይዋግእዎም ነይሮም። ኣብ ብዙሕ ቦታታት ተዋጊኦም። ኣብቲ እዋን ተመሊስካ፣ ኣብቲ እዋን ክትምለስ ከለኻ፣ ክትዝክሮ ከለኻ፣ ንተጋድሎ ሓርነት ትግራይ ከመይ ዓይነት ተቓለስቲ ነይሮም? ወኖም ከመይ ነይሩ? ናይ ዕላማ ሰባት ዶ ነይሮም? ከመይ ነይሮም? ትግምግሞም ኢኻ፣ ኣብ ቦታ ስለ ዝነበርካ፣ ኣብ ጽፍሒ ስለ ዝነበርካ ትዕዘቦም ነይርካ ኢኻ። ከመይ ነይሮም? ወል እምበር፣ በቲ ሓደ ወገን እቲ ናይ መስፍናዊ ስርዓት ይናፍቕዎ ስለ ዝነበሩ እቶም ተጋሩ እሱ ሕሸና ዝብሉ እውን ነይሮም። በቲ ሓደ ወገን ወተሃደራዊ መንግስቲ ንዓና ክጠቕመና ኣይክእልን ኢሎም፣ ያው ወተሃደር ማለት እዮም፣ ወተሃደር እዮም ዝብሎም ንዓኣቶም እውን ነቶም ተጋድሎ ትግራይ። ግን ኩሉ ኩሉ ክትሪኦ ከለኻ ፎርስድ ዝኾነ ዝተቐበሎ እዩ ነይሩ። ግን እንዳሓየሉ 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 መፂኦም ከምዚ መወዳእታ ዝረኣኻዮ፣ ንደርጊ እውን ቻለንጅ ክገብርዎ ጀሚሮም። እዋ፣ ድሓር ማለት ናብ ሰብ ኣውሪዶሞ እቲ ቃልሶም ሲ ናብ ህዝቢ ውሪዶሞ፣ ህዝባዊ ገይሮሞ። ብፍሉይ ትዝክርዎ ኣብኡ ኣብ ክልል ትግራይ እናመሓደርኩም ከለኹም ብፍሉይ ትዝክርዎ እንታይ ኣሎ ዘጋጠመኩም ዕንቅፋት? ሓደ ግዜ ሕጂ ኣብ ውቕሮ ኣትዮማ ኢሃፓ። ኢሃፓ ኣትዮም ነቲ ካምፕ ናህና ወሪሮሞ። ኣጋጣሚ እቲ ወተሃደር በርቲዕዎ ተመሊሾም ከይዶም። ግን እቲ ኩሉ እታ ከተማ ነበረ ንብረት ሃብቲ ኣብቲ ክሊኒክ ነበረ ኩሉ ሒዞሞ ከይዶም። ንሕና ኣጋጣሚ ኣይተማረኽናን። ካብ መቐለ መፂኡ ሓይሊ ኣርኪቡ ኣድሒንኩም። ኣድሒንና። እዚኣ ሓንቲ ዓባይ ክስታይ እያ። ከባድ ነይራ ፈተነ። ፈተነ እያ። እስከ ኢሃፓ እዚ ምናልባት ንእሽቶ ወለዶ ኣፍልጦ ክህልዎ ኢሃፓ እንታይ ማለት እዩ? እቲ ዝከታተለና ዘሎ። ኢትዮጵያ ህዝብ ኣብዮታዊ ፓርቲ ማለት እዩ። እዚ ሕጂ ኣብ ትሕቲ ደርጊ ድዩ ነይሩ? ኣብሪቬሽን እዩ እኮ። ኣብ ትሕቲ ደርጊ ድዩ? ኢሃፓ። ኢሃፓ ኣብሪቬሽን እዩ። It was a political party። ደርጊ ኣብ ስልጣን ምስ ደየበ ህዝቢ ድርጅት ግዝያዊ ቤት ፅሕፈት ኢሉ ናይ ህዝቢ፣ ንህዝቢ ዝውድብ ቤት ፅሕፈት ፖለቲካ ኢሉ ይፈጥር። ኣብቲ ፖለቲካ ሕጂ እዛ ሓንቲ ካብተን ዝተፈጥራ በቶም ምሁራት ዝተፈጥራ ኢሃፓ እያ። ኢትዮጵያ ህዝብ ኣብዮታዊ ፓርቲ። ካልኦት እውን ነይረን። ኢጭኣት ዝበሃላ ኢትዮጵያ ጭቁኖች ፓርቲ ዝበሃላ ነይረን። ካልኦት እውን ነይረን። ከምዚ ኣርባዕተ ሓሙሽተ ዝኾና ነይረን። ውህደት ክፈጥራ ብዙሕ ተፈቲኑ፣ ብዙሕ ተፈቲኑ፣ ብዙሕ ተፈቲኑ። ኣብ መወዳእታ ደርጊ ንዕአን ኣጥፊኡ እቲ ፓርቲ ኣደራጅ ኮሚሽን ኢሉ ፓርቲስ እንደገና ክውደብ ኣለዎ ኢሉ ሓደ ኮሚሽን ፈጢሩ በቲ ኮሚሽን ገይሩ እዩ እቲ ፓርቲ መስሪትዎ። ናይ ሰራሕተኛ ፓርቲ ዝበሎ ናይ ሰራሕተኛ ፓርቲ ተባሂሉ እዚ ስልጣን ዝሓዞ ብምሉኡ ስልጣኑ ሒዝዎ ከምዚ ዋላ ሓንቲ ካልእ ነቲ ንሱ ዝኽተሎ መንገዲ ተፃረርቲ ብምልኣቶም ኣጥፊዎም እዩ። በታቲንዎም ኣጥፊዎም። ፅቡቕ መምህር፣ ምልስ ክንብል ሕጂ ኸዓ እቲ ዛንታ ኣዝዩ ገፊሕ እንድዩ። ገለ ከይተርፈና ከዓ እንዳገፍገፍካ ኢኻ ትኸይድ። መምህር ኢሳቅ መዓስ እዮም መሲሎም፣ መዓስ እዮም ተመሪዖም? ብዛዕባ በዓልቲ ቤትኩም ከዓ ክትዕልሉኒ። ኣነ ኣብ ባሌ ምስ ከድኩ ንሓንቲ ተመርዕየ እየ። ተመርዕያ ቆልዑ ወሊደላ ኣለዉ እቶም ቆልዑ ሕጂ። ኢትዮጵያዊት ድያ? ኢትዮጵያዊት? እወ፣ ብሓደ ጎና ኦሮማያ ኣክቹዋሊ። ኦሮማያ። ኣምሓራ እውን ኣለዋ ሕዋስ። ሽማ ክንዝክራ? ሙሉ። ሙሉ። ፅቡቕ። ክንደይ ወሊድኩም ካብኣ? ሓሙሽተ። ሓሙሽተ። ብድሕሪኡ? ብድሕሪኡ ሓንቲ ጓል ዓድዋ ከዓ ተመርዐ። ወሊድኩም ኢኹም? ኣይሓመቅኩምን? ካብታ ጓል ዓድዋ ከዓ ሰለስተ ወሊደ። እሳ መወዳእታ ድያ ወላ ቀፅል ኢና? መወዳእታ ድያ እሳ? ተፈላለና ኢና ምስታ ጓል ዓድዋ እውን። ሕጂ እዚ መወዳእታ እዚ ዓደይ ክኸይድ ኢላ። ኤርትራ ናፃ ምስ ወፀትሲ ዓደይ ክኣቱ ኢላ። ሩብ ደስ ኣይበላን። ንሳቶም እውን እቶም ኣዝማዳ እውን ብዙሕ ኣይደገፍዋን። ኤኒወይ ስኢልካ ተፈላለና። ዝኾነ እቶም ቆልዑ ተማሂሮም ደሓን ኣለዉ። ካብ ክልቲአን ጥራይ ኢኹም ወሊድኩም? ካብ ክልተ ጥራይ ኢኹም ወሊድኩም? ካብ ክልተ ጥራሕ ወሊደ። ክንደይ ቆልዑት ኮይኖም ኩሎም? ሸሞንተ። ማሻላ። ብጣዕሚ ጸጋ እዮም። ጸጋ እዮም። ሚሊ እኮ መሓዛይ ኮይና ኣላ። ሚለና። ንሳ ትፈልጣ ኢኻ፣ ሚለና ትፈልጣ ኢኻ። ብኢንተርነት ንራኸብ ኢና። ምክኤለ ዝብልዎ ኣሎ፣ ዳዊት ዝብልዎም ኣለዉ፣ ኣብ ዓዲ እንግሊዝ ኣለዉ። ተማሂሮም እዮም፣ ሰርሑ እዮም። ሓደ ብሸሞንተ እዮም ብህይወት ኣለዉ ድዮም? ኣለዉ። ብሸሞንተ እዮም። ብህይወቶም፣ ብህይወቶም። ዕድለኛታት ኢኹም። ኩልኹም ዕድለኛ፣ እሶም ዕድለኛታት፣ እሶም ዕድለኛ። እወ። እሶም ከዓ ወላዲኦም ከዓ ርኢ ኣለዉ። ኣለዉ፣ ኣለዉ። ከመይ ኩሎም ኣብ ደረጃ ዶ በፂሖም? ኩሎም ዶ ተማሂሮም? እወ፣ ተማሂሮም እዮም። ኣብዛ መፅሓፈይ እውን እወ፣ ጠቒሶም። ኣለዉ። ዘይተማሃረ የብሎምን። የብሎምን። ዝኸበርኩም ተኸታተልቲ ናይዚ መደብ ምስ ደሃይ ኤሪ9 ሜድያ ኣለኹም። ኣብዚ ዕላል ምስ መምህር ኢሳቅ ጸጋይ ኢና ዘለና። ኣዝዩ ሰሓቢ ዕላል ንገብር ክንህሉ ተስፋ ገብር። እዛ መፅሓፍ ኣብ ረመፅ መንበር፣ መምህር ኢሳቅ ጸጋይ ካብ ታሪክ ህይወቶም፣ ሓንቲ ካብ ንጣብያ እዚኣ ምሉእ ህይወቶም ኣይትነግርን እያ። ነዛ መፅሓፍ እዚኣ ተወሳኺ ክገብሩላ እውን፣ ኣብ መደብ ኣለዉ። ምክንያቱ ከምኡ እውን ቃል ኣትዮም ነይሮም እዮም ኣብዛ መፅሓፍ። እዛ መፅሓፍ ናይ ብሓቂ፣ ኣብ ስርዓት ደርግ ኣብ ዝነበሩሉ ከም ብደረጃ ስልጣን ኣብ ዝነበሩሉ ዘጋጠሞም ዝነበረ፣ ተመክሮ ትገልፅ እያ። እታ ርእሲ ኬፍ ትበኒ ንዓይ ኣብ ረመፅ መንበር ብጣዕሚ እያ ደስ ትብለኒ። ወዲ ሃገር ኮንካ ምስ ስርዓት ደርግ ክሰርሕ ኣዝዩ ከቢድ እዩ። ብዝኾነ ግን ሕጂ ክዕልልና እዮም ሰዓቡና። ኣከይደ እ? ይስዓቡና ክንዕልል ኢና፣ ሰዓቡና ይከታተሉና። እወ። እወ። ጽቡቕ መምህር። ንእስነትኩም ተጠቒምኩምሉ ኢኹም። እ? ተጠቒምኩምሉ ኢኹም። እወ። ወሊድኩምሉ ኢኹም። እወ። ናይ ብሓቂ ጽቡቕ ነገር እዩ። ብድሕሪኡ ናበይ ከድኩም? ካብ ናይ ትግራይ፣ ካብ ትግራይ ንኤርትራ መጽአ። ደሃይ ኤሪ9 ሜድያ።